ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ሓሙስ 15 ሰነ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሎም ተኽላይ። ፈለማ ኣርእስተ ዜና። ብምኽንያት 20 ሰነ ህዝብን ሰራሕተኛታት ትካላትን ሓይልታት ምክልኻልን ማእቶታዊ ንጥፈታት ኣካይዶም። ኣብ ዞባ ማእከል ብማእለማ ዝሰልጠና ኣንስቲ ስዋኣት ኣብ መነባብሮአን እወታዊ ለውጢ የመዝግባ ከም ዘለዋ ገሊፀን። ኣብ መደበር ፈልሲ ንኡስ ዞባ ዓዲ ቀይሕ ኣብ ክረምቲ ዝትከል 350,000 ፈልስታት ተዳልዩ። ኣሜሪካ ምስ ፓፑዋ ኒው ጊኒ ዝኸተመቶ ጸጥታዊ ውዕል ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ዘዕርግ ምዃኑ ተገሊጹ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፋይናንሳዊ ምትዕርራይ ክግበር ጻውዒት ቀሪቡ። ጀርመን ዝተራቐቐ ስርዓተ ጸረ ሚሳይል እስራኤል ክትሽምት ከም እተረዳድአት ኣፍሊጣ። ናብ ዝርዝሩ ክንሰግር፣ ብምኽንያት 20 ሰነ ህዝብን ሰራሕተኛታት ዝተፈላለያ ትካላትን ሓይልታት ምክልኻልን ኣብ ዝተፈላለየ ከባቢታት ማእቶታዊ ንጥፈታት ኣሰላሲሎም። ወከልቲ ኤሪና ንዝለኣኸዎ ሓበሬታ ብመልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣባላት ሚኒስትሪ ፋይናንስን ሃገራዊ ልምዓትን፣ ማእከል ስልጠና ሓይልታት ምክልኻል፣ ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን፣ ከምኡውን ነበርቲ ዝተፈላለያ ምምሕዳራት ከባብን ማእቶታዊ ንጥፈታት ኣካይዶም። ልዕሊ 500 ኣባላት ሚኒስትሪ ፋይናንስን ሃገራዊ ልምዓትን ብ9 ሰነ ኣብ ከባቢ ማይ ድምነት ብዘካየድዎ ብቐንዱ ኣብ ምዕቃብ ማይን ሓመድን ዘተኮረ ማእቶታዊ ስራሕ፣ ዝሓለፈ ዓመት ንዝተኸልዎ ፈልስታት ምክንኻንን ንሓድሽ ፈልስታት ዘገልግል ዛላ ምስራሕን ዝዓለመ ምንባሩ ኣወሃሃድቲ ናይቲ መደብ ገሊጾም። እቶም ኣባላት ኣብቲ ብደረጃ ሚኒስትሪ ክግርብዎ ዝሓዝዎ 1 ሄክታር ዓሚ ካብ ዝተኸልዎ ልዕሊ 500 ፈልስታት፣ እቲ ልዕሊ 90 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ብምሕባር፣ ቀጻሊ ክንክን ክገብርሉ መደብ ከም ዘለዎም ኣብሪሆም። እዚ ከምዚ ኢሉ እንከሎ፣ ኣባላት ቤት ጽሕፈት ማእከል ስልጠና ሓይልታት ምክልኻል ኤርትራ ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ከባቢ ቤት ገርግሽ ኣብ ዝርከብ ፓርክ ሰማእታት ብ14ን 15ን ሰነ ወፈራ ኣሰላሲሎም። በቲ ኣባላት ሃገራዊ ወተሃደራዊ ባንድ ምርሻ፣ ወተሃደራዊ ኣካዳሚ፣ ጋንታታት ስፖርት፣ ጉጅለ ባህልን ስታፋትን ብጠቕላላ ልዕሊ 600 ኣባላት ዝተሳተፍዎ መደብ፣ ብርክት ዝበለ ዛላታት ከም እተሰርሐን ንፈልስታት ዘገልግል ጎዳጉዲ ከም እተኳዕተን እቲ ዝረኸብናዮ ሓበሬታ ኣፍሊጡ። ብተመሳሳሊ፣ ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ከምኡውን ኣብ ዓዲ ቀይሕ ዝነጥፉ ሰራሕተኛታት ዝተፈላለያ ትካላት ብ13 ሰነ ኣብ መቓብር ሓርበኛታት ወፈራታት ምኹስኳስ ኣግራብ፣ ምድላው ጎዳጉዲ፣ ምጽጋን ዛላታትን ምስታይ ማይን ዓሚሞም። እዚ ከምዚ ኢሉ እንከሎ፣ ብ13ን 14ን ሰነ ኣብ ንኡስ ዞባ ዓዲ ቀይሕ ነበርቲ ኣርባዕተ ምምሕዳራት ከባቢ ማለት ሃዳሙ፣ ሕሽመለ፣ ሓይነባን ዕኗቡርን ኣብ ከተማ ዓዲ ቀይሕ ወፈራ ጽሬት ኣከባቢ ኣካይዶም። ኣብ ዞባ ማእከል ብማእለማ ዝሰልጠና ኣንስቲ ስዋኣት ኣብ መነባብሮአን እወታዊ ለውጢ የመዝግባ ከም ዘለዋ ገሊጸን። ወኪል ኤሪና ዮናታን የዕብዮ ኣዘራሪቡ ዘዳለዎ ጸብጻብ ኣሎ። ዳናይት ገብረህይወት። ኣብ ዞባ ማእከል ሃማደአ ብሞያ ማእለማ ዘሰልጠነን ኣንስቲ ስዋኣት ኣብ መነባብረአን እወታዊ ለውጢ የመዝግባ ከም ዘለዋ ገሊጸን። ንሳተን ንኤሪና ኣብ ዝሃብኦ ሓበሬታ፣ ዝቐሰምኦ ሞያ ምንጪ ቁጠባዊ ኣታዊአን ብምውሓስ፣ ስድራ ቤተን ብግቡእ ክኣልያ ኣኽኢልወን ከም ዘሎ ብምጥቃስ፣ ኣብ ስልጠና ኣብ ዝጸንሓሉ ሸውዓተ ኣዋርሕ ዝኽፈለን ዝነበረ ወርሓዊ ገንዘብ እውን ቀሲነን ኣብቲ ስልጠና ንኸድህባ ከም ዝሓገዘን ኣብሪሄን። ንሽዱሽተ ወርሒ ሰልጢንና፣ ናይ ጁባ ገንዘብ እውን ነይሩና፣ ናይ ትራንስፖርት ዝኸውን። ተማሂርና ወዲእና ምስ ተመረቕና ከዓ ቦታ ኣብ መንገዲ ሃማደኤ ኢና ሒዝናዮ። ኣብ ዝኾነ ቦታ፣ ካብዚ ቦታ እዚ ጀሚርካ ስጋብ መደበር ዘሎ ቦታ ኣብ ብምሉኡ ፋሕ ኢልና ማለት እዩ። እዚ ስራሕ እዚ ዓቢ ሞያ እዩ፣ ቀሊል ሞያ ኣይኮነን። ሕልና የድልዮ፣ ሓቦ የድልዮ፣ ተወፋይነት የድልዮ። ምኽንያቱ ናይ ጉልበት ስራሕ ስለ ዝኾነ፣ ሙሉእ መዓልቲ ውዒልካ ጥራይ ኢኻ ክተፍሪ ትኽእል። በዚ መሰረት ከኣ ከይተሃከና ሰሪሕና ከዓ ደቅና ኣዕቢና ማለት እዩ። ብማሕበር ተጠርኒፈን ንኽሰርሓ ብመልክዕ ልቓሕ ዝተዋህበአን ማሽናትን ዝተገብረለን ምትብባዕን ተሓጊዘን ስድራ ቤተን ኣልየን ደቀን ናብ ዝብጻሕ ከብጽሓ ከም ዝኸኣላ ዝገለጻ እተን ወሃብቲ ርእይቶ፣ ሃማደአ ኣብ ርእሲ እቲ ሞያ ቀሲመን ክሰርሓ ዝገበረለን ሓገዝ፣ ፍርያተን ናብ ዕዳጋ ከቕርባ ዕድል ከም ዘርሓወለን ኣፍሊጠን። ካብኡ እውን ናይ ኣሰልጠንቲ ሰልጠንቲ ተባሂሉ እቲ ሻርባ ን6 ወርሒ ዝኣክል ስልጠና ወሲደ፣ እሱ እውን ይሰርሓሉ ይጥቀመሉ ኣለኹ። ናብራይ ድማ ብጽቡቕ ይመርሕ ኣለኹ። እቶም ደቀይ እውን ዓብዮም ክንዳይ ስለ ዝበጽሑ ብልቢ ይሕግዙኒ እዮም። ህይወትካ ባዕልኻ ክትመርሖ እሞ ብኢድካ ኣምጺእኻ ንነብስኻ ክትጥቀም ከለኻስ ብልቢ እዩ ዘሐጉሰካ። ካብ ኣወሃሃድቲ ማእከል ሞያዊ ስልጠና ሃማደአ ወይዘሮ ትርሓስ ዘውደ ብግደኣ፣ እቲ ማእከል ኣብ 12 ናይ ስልጠና ብረታት 280 ኣንስቲ ስዉኣት ንዝርከበአን ኣስታት 450 ኣለይቲ ስድራ ብሞያ ማእለማ ከም ዘሰልጠነ፣ እተን 30 ድማ ናይ ኣሰልጠንቲ ስልጠና ከም ዝቐሰማ ኣረጋጊጻ። እዚ ማእለማ እዚ ተመሓይሹ መጺኡ ብሕብሪ ኮይኑ፣ እቲ ሕብሪ ከኣኒ ንዓና ዝጠቅም እዩ ተባሂሉ፣ ዋላ ንጉልበትና ከማን ሃሳይ ኣይኮነን። ሕጂ ጌና ብመሰረት ናይ ሃማደእሲ ኣጆኽን እንዳበላ ስጋዕ ሕጂ ብዚ ደረጃ እዚ ብመሰረት ሃማደአ ጸኒሕና ኣለና ማለት እዩ። ወይዘሮ ትርሓስ ኣስዒባ፣ እተን ኣለይቲ ስድራ ድሕሪ ምምራቐን ኣብ ነዊሕ ግዜ ብዝኽፈል ልቓሕ ናይ ማእለማ ማሽንን ጥረ ነገራትን ከም እተዋህበን፣ እዚ ድማ ዓቢ ደገፍ ከም ዝኾነን ኣረዲኣ። ኣብ መደበር ፈልሲ ንኡስ ዞባ ዓዲ ቀይሕ ኣብ ክረምቲ ዝትከል 350 ሽሕ ፈልስታት ኣግራብ ተዳልዩ ከም ዘሎ ተሓቢሩ። ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ኣብርሃ ንኤሪና ኣብ ዝሃቦ ሓበሬታ፣ እቲ ተዳልዩ ዘሎ ፈልስታት ቀላሚጦስ፣ በርበረ ጸሊም፣ ታህሰስ፣ ግራዋ፣ ጃካራንዳ፣ ዒቃ፣ ኣውሕን ካልእን ከም ዘጠቓልል ብምብራህ፣ ብተማሃሮ ኣብያተ ጸሎትን ውልቀ ሓረስቶትን ከም ዝትከል ኣረዲኡ። ኣብ ዝሓለፈ ዓመት 200 ሽሕ ፈልስታት ገረብ ተዳልዩ ምንባሩ፣ ኣብዚ ዓመት እዚ ግን ብምትሕብባር ክፍለ ሰራዊት 27 ውጽኢታዊ ስራሕ ስለ ዝተዓመ፣ እቲ ቁጽሪ ናብ 350 ሽሕ ክድይብ ከም ዝኸኣለ ድማ ገሊጹ። ኣብ 2022 ዝተተኽለ ፈልስታት ብፍላይ ከኣ ኣብ ሳፊራን ቦሐለን 78 ሚእታዊት ከም ዝጸደቐ ብምብራህ፣ ፈልስታት ምስ ዝተተኽለ ግቡእ ክትትል ክግበረሉ ተላብዩ። ተቖጻጻሪት ናይቲ መደበር ፈልሲ ወይዘሮ ዘውዲ ተኽለ ድማ፣ እቲ መደበር ብቁጽርን ዓይነትን ዝሓሸ ፈልስታት ንኸዳሉ ዓቕሚ ሰብ ክውሰኾ ተላብያ። ኣብ ሓውሲ ከተማ እንዳ ገርግስ ንኡስ ዞባ ዓዲ ዃላ ብዝተፈላለዩ ሞያታት ክስልጥኑ ዝጸንሑ 190 መንእሰያት ብ10 ሰነ ተመሪቖም። እቲ ካብ ሓደ ክሳብ ክልተ ኣዋርሕ ዝወሰደ ስልጠና፣ ማሕበራዊ ስነ ፍልጠት፣ ቀዳማይ ረድኤት፣ ስነ ጽሑፍን ድራማን ከም ዘጠቓልል ሓላፊ ሃማማትኤ ኣብቲ ንኡስ ዞባ መንእሰይ ጀማል ኑር ገሊጹ። ኣመሓዳሪ ሓውሲ ከተማ እንዳ ገርግስ ኣቶ ኣርኣያ የዕብዮ ብወገኑ፣ ሃማማትኤ ንተምሃሮ ኣብ ምንቃሕ፣ ምውዳብን ፍልጠት ኣብ ምዕጣቕን ንዝወስዶ ዘሎ ተበግሶታት ብምሙጋስ፣ ዝውጠኑ መደባት ንምዕዋት ግዱሳት ውልቀ ሰባትን ሰብ ጸጋን እጃሞም ከበርክቱ ጸዊዑ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ብወገኑ፣ መንእሰያት ንዝረሓወሎም ዕድላት ተጠቂሞም ህይወቶም ክልውጡን ንከባቢኦም ክጸልዉን ምእንቲ፣ ምምሕዳር ንኡስ ዞባ ካብኡ ዝሕተት ኣበርክቶ ከም ዝገብር ኣረጋጊጹ። ዜና መስዋእቲ። ኣባል ፖሊስ ኤርትራ ገዲም ተጋዳላይ ሜጀር በየነ በርሀ ብርሃነ ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ብ10 ሰነ 2023 ኣብ መበል 67 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ስዉእ ሜጀር በየነ በርሀ፣ ቅድሚ ናጽነት ኣብ ተዋጋኢ ሰራዊትን ክፍልታት ውድብን፣ ድሕሪ ናጽነት ድማ ኣብ ስታፍ ምምሕዳር ሚኒስትሪ ምክልኻልን ፖሊስ ኤርትራን ተመዲቡ፣ ክሳብ ዕለተ መስዋእቱ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሜጀር በየነ በርሀ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 15 ሰነ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ተፈጺሙ። ፖሊስ ኤርትራ ብመስዋእቲ ኣባሉ ገዲም ተጋዳላይ ሜጀር በየነ በርሀ ብርሃነ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራትን ክቡራን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ክንሰግር፣ ኣሜሪካ ምስ ደሴታዊት ሃገር ፓፑዋ ኒው ጊኒ ዝኸተመቶ ጸጥታውን ወታደራውን ውዕል ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ዘዕርግ ምዃኑ ተንተንቲ ገሊጾም። ብመሰረት እቲ ኣብ ዝሓለፈ ወርሒ ግንቦት ዝተበጽሐ ስምምዕ፣ ኣሜሪካ ኣብ ሽዱሽተ ደሴታት ፓፑዋ ኒው ጊኒ ወታደራዊ መዓስከራት ክትድኩን ምዃና ተፈሊጡ ኣሎ። እቲ ጸጥታዊ ውዕል ብቐንዱ ኣሜሪካ ኣብ ሰላማዊ ውቅያኖስ ወታደራዊ ህላወኣ ከተስፍሕ ባይታ ዘጣጥሕ ከም ዝኾነ እዩ ዝግለጽ ዘሎ። ብዘይካዚ፣ እቲ ስምምዕ ኣሜሪካ ጸጋታት ናይታ ደሴታዊት ሃገር ንምዝማት ምቹእ ባይታ ዝፈጥር ከም ዝኾነ ተሓቢሩ። ካብ ኣውስትራልያ ንሸነኽ ሰሜን እትርከብ ኣስታት 10 ሚልዮን ህዝቢ ዘለዋ ፓፑዋ ኒው ጊኒ፣ ብባህርያዊ ጸጋታት ርቡሓት ካብ ዝኾና ሃገራት ናይቲ ከባቢ እያ። ኣሜሪካ ብቁጠባውን ጸጥታውን መብጽዓታት ኣብ ኣህጉር ኤስያ ትገብሮ ዘላ ምትእትታዋት እናዓበየ ይመጽእ ከም ዘሎ ዝጠቐሱ ጸብጻባት፣ ነቲ ምንቅስቓሳት ብዕቱብ ትከታተሎ ዘላ ህዝባዊት ሪፓብሊክ ቻይና ብትሪ ትቃወሞ ከም ዘላ የረድኡ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፋይናንሳዊ ምትዕርራይ ክግበር ቀዳማይ ሚኒስተር ህንዲ ናሬንድራ ሞዲ ብ14 ሰነ ጸዊዑ። ኣብ መንጎ ዝበልጸጋን ኣብ ትሑት ደረጃ ምዕባለ ዝርከባን ሃገራት ዘሎ ቁጠባዊ ጋግ በብእዋኑ እናገፍሐ ይመጽእ ከም ዘሎ ዝገለጸ ቀዳማይ ሚኒስተር ሞዲ፣ ኣብ ምምዕባል ዝርከባ ሃገራት ደገፍ ክረኽባ ከም ዝግባእ ኣረዲኡ። እተን ሃገራት ብሰንኪ ትሑት ቁጠባዊ ምዕባለ ኣብ ምቅላስ ኣህጉራዊ ብድሆታት ከምቲ ዝድለ ከም ዘይነጥፋ ቀዳማይ ሚኒስተር ሞዲ ወሲኹ ሓቢሩ። ክሊማዊ ነውጺ ዝኣመሰሉ ዓለማዊ ብድሆታት ንምምካት ኣብ ምምዕባል ንዝርከባ ሃገራት ቁጠባዊ ሓገዝ ክግበር ክኢላታት ክጽውዑ ምጽንሖም ይዝከር። ኣብ ቁጠባ ጥራይ ዘይኮነ፣ ኣብ ፖለቲካዊ መዳይ ዝተፈጥረ ፍልልያት እውን እናገፍሐ ይመጽእ ከም ዘሎ ጸብጻባት የረድኡ። ነቲ ፍልልያት ንምጽባብ ኣብ ምምዕባል ዝርከባ ሃገራት ኣብ ባይቶ ጸጥታ ሕቡራት ሃገራት ቦታ ክወሃበን ተደጋጋሚ ጻውዒት ክቐርብ ጸኒሑን ኣሎን። ጀርመን ካብ እስራኤል ልዕሊ 4 ቢልዮን ዶላር ዝዋግኡ ዝተራቐቐ ስርዓተ ጸረ ሚሳይል ክትሽምት ከም እተረዳድአት ኣፍሊጣ። እቲ ስምምዕ ኣብ መወዳእታ ኣዋርሕ ናይዚ ዓመት እዚ ክኽተም ከም ዝኽእል ዝገለጸ መራሒ መንግስቲ ጀርመን ኦላፍ ሾልዝ፣ ሃገሩ ነቲ ኣጽዋር ኣብ 2025 ክትርከቦ ምዃና ሓቢሩ ኣሎ። እቲ ዘመናዊ ኣጽዋር ወታደራዊ ዓቕሚ ጀርመን ብሓፈሻ፣ ሓይሊ ኣየር ድማ ብፍላይ ኣብ ምድንፋዕ ተርኡ ልዑል ምዃኑ ይጥቀስ። መሸጣ ኣጽዋር ብደረጃ ዓለም እናዓበየ ይመጽእ ከም ዘሎ ዝገልጹ ጸብጻባት፣ ብፍላይ ካብ ሃገራት ምዕራብ ናብ ካልኦት ሃገራት ዝግበር መሸጣ ብናህሪ ከም ዝወሰኸ የረድኡ። ኲናት ዩክሬን ንመጠን መሸጣ ኣጽዋር ዓለምና መሊሱ ከም ዘጋደዶ ወታደራውያን ክኢላታት ይጠቕሱ። እስራኤል ትማሊ 14 ሰነ ኣብ ከተማ ደማስቆ ብዘካየደቶ ደብዳብ ሚሳይል ንዋታዊ ክሳራታት ከም ዝወረደ መንግስቲ ሶርያ ከሲሱ። ኣሃዱታት ምክልኻል መጥቃዕቲ ኣየር ሶርያ ንመብዛሕትኡ ካብቲ እስራኤል ዝተኮሰቶ ሚሳይላት ወቒዖም ከም ዘበርዓኑ ዝሓበረ መንግስቲ ሶርያ፣ መጠናዊ ንዋታዊ ዕንወት ከም ዝወረደን ሓደ ኣባል ሰራዊት ከም ዝቖሰለን ኣፍሊጡ። ብዛዕባ እዚ ካብ ሮራታት ጎላን ከም እተኻየደ ዝተገልጸ መጥቃዕቲ መንግስቲ እስራኤል ዛጊት ዝሃቦ መግለጺ የለን። መንግስቲ ሶርያ ነቲ መጥቃዕቲ ብምኹናን እስራኤል ከቢድ ዋጋ ክትከፍል ምዃና ኣጠንቂቑ ኣሎ። እስራኤል ኣብ ልዕሊ ሰራዊት መንግስቲ ሶርያን ኣብታ ሃገር ዝተደኮነ ዒላማታት ኢራንን ዕጡቕ ሓይሊ ሕዝቡላህን መጥቃዕቲ ክተካይድ እዚ ናይ ፈለማ ኣይኮነን። ኣብ ዝሓለፈ ወርሒ ሚያዝያ ጥራይ በቲ መጥቃዕትታት ብውሕዱ 44 ሰባት ክቕተሉ ከለዉ፣ 50 ሰባት ከም ዝቖሰሉ ጸብጻባት ይሕብሩ። ባይቶ ሊባኖስ ሓድሽ ፕሬዚደንት ንምምራጽ ትማሊ 14 ሰነ ዘካየዶ መበል 12 ኣኼባ ብዘይ ፍረ ብምብታኑ፣ ፖለቲካዊ ፍልልይ ዝጠንቁ ምትፍናን ሓይልታት እታ ሃገር ከይዓርግ ተሰጊኡ። ፕሬዚደንት ሊባኖስ ሚሸል ዖን ዝትክኦ ከይተመዘዘ ስርሑ ድሕሪ ምቁራጹ፣ እታ ሃገር ናብ ተኣፋፊ ፖለቲካዊ ኩነታት ኣምሪሓ ከም ዘላ እዩ ክግለጽ ጸኒሑ። እቲ ናይ ስልጣን ሓጓፍ ነቲ ካብ 2019 ብዝኸፍአ መልክዑ ቀጺሉ ዘሎ ቁጠባዊ ቅልውላው ሊባኖስ ኣጋዲድዎ ከም ዝርከብ ድማ ተሓቢሩ። ምቕራሐ ስልጣን ሊባኖስ ኣብ 1943 ፖለቲካውያን ሓይልታት ሃገር ብዝበጽሕዎ ስምምዕ እዩ ዝካየድ። እንተኾነ ግን ኣብ ምርጫ ናይቶም ስልጣን ዝሕዙ ኣካላት እተን ፖለቲካውያን ሓይልታት ድሕሪ ነዊሕ ውረድ ደይብ ኣብ ስምምዕ ከም ዝበጽሓ እዮም ምስቲ ሃገር ቅርበት ዘለዎም ተንተንቲ ዝገልጹ። ኣብ ክፍለ ሃገር ማኒፑር ህንዲ ዝተወልዐ ቀቢላዊ ፍልልይ ዝጠንቁ ግጭት ኣብዚ ሰሙን እዚ እውን ብምቕጻሉ ሰብኣዊ ክሳራታት ከም ዝወረደ ተሓቢሩ። ብሰንኪ እቲ ግጭት ብውሕዱ ትሽዓተ ሰባት ከም ዝሞቱ ዝሓበሩ ሰብ መዚ ጸጥታ ህንዲ፣ ህሱያት ዝርከብዎም ሓያሎ ቁሱላትን ደሃዮም ዝጠፍአን ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ሓያሎ ኣባይትን ካልእ ትሕተ ቅርጽን እውን ከም ዝዓነወ ተገሊጹ። እዚ ሓድሽ ግጭት ሓይልታት ጸጥታ ህንዲ ነቲ ተጻረርቲ ቀቢላታት ዓጢቐንኦ ዘለዋ ኣጽዋር ከውርዱ ድሕሪ ዘቕረብዎ ጻውዒት ከም እተወልዐ እዩ ዝግለጽ ዘሎ። መንግስቲ ህንዲ ነቲ ግጭት ንምህዳእ ናብቲ ከባቢ ተወሰኽቲ ኣባላት ሰራዊትን ሓይልታት ጸጥታን ከም ዘዋፈረ ኣፍሊጡ ኣሎ። ኣብ ክፍለ ሃገር ማኒፑር ሓደግታት መግዛእቲ ብዝጠንቁ ቀቢላዊ ግጭታት ካብ 1950ታት ህይወት ልዕሊ 50,000 ሰባት ከም ዝጠፍአ መዛግብ ታሪኽ ህንዲ ይሕብሩ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ብምኽንያት 20 ሰነ ህዝብን ሰራሕተኛታት ትካላትን ሓይልታት ምክልኻልን ማእቶታዊ ንጥፈታት ኣካይዶም። ኣብ ዞባ ማእከል ብማእለማ ዝሰልጠና ኣንስቲ ስውኣት ኣብ መነባብሮአን እወታዊ ለውጢ የመዝግባ ከም ዘለዋ ገሊጸን። ኣብ መደበር ፈልሲ ንኡስ ዞባ ዓዲ ቀይሕ ኣብ ክረምቲ ዝትከል 350,000 ፈልስታት ተዳልዩ። ኣሜሪካ ምስ ፓፑዋ ኒው ጊኒ ዝኸተመቶ ጸጥታዊ ውዕል ምስ ህዝባዊት ሪፓብሊክ ቻይና ንዝጸንሐ ምትፍናን ዘዕርግ ምዃኑ ተገሊጹ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፋይናንሳዊ ምትዕርራይ ክግበር ጻውዒት ቀሪቡ። ጀርመን ዝተራቐቐ ስርዓተ ጸረ ሚሳይል እስራኤል ክትሽምት ከም እተረዳድአት ኣፍሊጣ። ዜና ብዝተዛዚሙሉ ምስ ዝተረፉ መደባትና ንሓድገኩም። ብወገና ብሩኽ ምሸት።